ደጋጊመ ሓለፍኩ በቲ መቃብራ፣ ደጋጊመ ሰኣምኩ ነቲ ዝጸቐጣ። ግና ፍትወተይ መኣስ ኮይኑ ምስቲ ዝወሓጣ፣ ምስኣ እምበር እወ ምስታ ሞት ዝወሰዳ። ከመይ ቀኒኹም ተኸታተልቲ እዛ ቻነል? ኣብ ዘለኹምዎ ሰላምኩም ይብዛሕ እንዳበልኩ፣ እዛ ሓቀኛ ዛንታ ፍቕሪ ብዙሕ ዓመታት ዝገበረት ኮይና፣ ኣብ ሓቀኛ ፍቕሪ ተመርኪሳ ዝተጻሕፈት እውን ክትከውን ከላ፣ ክሳብ ሕጂ ብዝተፈላለዩ ቋንቋታት ተተርጒማ ኣድናቖት ዘትረፈት ብልጽቲ ግና ተሕዝን ዛንታ ፍቕሪ እያ። ቅድሚ ናብታ ዛንታ ምባልና፣ እቶም ሳብስክራይብ ዘይገበርኩም ንታሕቲ ውርድ ኢልኩም ከይረሳዕኩሞ ከለኹም ነታ ናይ ሳብስክራይብ ምልክት ወይ ከዓ ነታ ናይ ቀያሕ ምልክት ክሊክ ግበርዋ። እቶም ሳብስክራይብ ጌርኩም ትከታተሉ ዘለኹም ካብ ብልቢ እንዳመስገንኩ ናብታ ዛንታ ከመሓላልፈኩም። ገና ኣብቲ ንሱ ዝመሃረሉ ዝነበረ ናይ ባህላዊ ቤት ትምህርቲ እግራ ምስ ረገጸት፣ ብቕጽበት ብዕምቆት ኣብ ልቡ ኣትያ ንከይትወጽእ ዝተቖለፈት፣ እተን ክትጥምተን ዘብህጋ የዒንታ፣ ምጩው መልክዓ፣ ምስቲ ጸሊም ነዊሕ ለሚስ ጸጉራ ተወሲኽዎ፣ ብማንም ክትፍተው ግዜ ዘይትወስድ እኳ እንተኾነት፣ ኣይ ከም መጅኑን ኣብ ደቕደቕ ዝበለ ፍቕሪ ንዕለቱ ዝወደቐ፣ ፍቕራውን እናሓደረ ከም ቋንጥሻ ኣብ ልቡ ምብቃሉ ቀጸለ። ድሕር ግዜ እውን ብሰንካ ዝኣክል ንልቢ ዘረስርስ መሰቲ ፍቕራዊ ግጥምታት እንዳጸሓፈ፣ ኣብ ጎደና ነንዝረኸቦም ሰባት ወይ ሓለፍቲ መንገዲ ዓው ኢሉ ከንብበሎም ዝጀመረ። በዚ ዝተላዕለ ሰባት መጅኑን ወይ ብካልእ ኣዘራርባ ጽሉል ክብልዎ ዝጀመሩ። ከይተረድኦ ናይ ልቡ ዘጽሕፎ ዝነበረ ግና ፍቕሪ ላይላ ዝነበረ። ሓደ መዓልቲ ዘለዎ ትብዓት ኣኻኺቡ ናብ ኣቦ ላይላ ብምኻድ ንጓሉ ክምርዖ ከም ዝደሊ ምስ ነገሮ፣ ኣቦኣ ግና ክቕበሎ ኣይከኣለን፣ ነጸጎ ደኣ። ምኽንያቱ ኩሉ ሰብ ጽሉል መጅኑን ንዝብሎ ሰብ ንጓሉ የሕሊፉ ክህብ ናይ ውርደት ውርደት፣ ናይ ንዕቐት ንዕቐት ገይሩ ስለ ዝቆጸሮን በቶም ናቱ ስድራ ኣዝማድ ክጽረፍ ክዋረድ ስለ ዘይደለዩ። ኣክንድኡ ግና ንካልእ ሰብ ከመርዓ ዝወሰነ። ነዚ ምስ ሰምዐ መጅኑን ብሓዘን ተመሊኡ ካብቲ ማሚቑ ዝዓበየሉ ገዛ ስድርኡ ኣይትበል ካልእ ጠንጢኑ ናብ ምድረ በዳ ብምኻድ ስውር ዝበለ። ኮይኑ ብናይ በረኻ እንስሳታት ተኸቢቡ ነታ ዝፈትዋ ላይላ ግጥሚ ጽሒፉ ዜማ እንዳውጸ ባዕሉ እንዳቃመመ ናይ ምድረ በዳ ህይወቱ ናተይ ኢሉ ዝተታሕዞ። ላይላ ብወገና ንመጅኑን ብጣዕሚ ተፍቅሮ እኳ እንተኾነት፣ ኮይኑ ግና ስድርኣ ፈትያ ከይፈትወት ገዲዶም ብሓይሊ ንካልእ ዘመርዕዋ። የግዳስ ዋላ እኳ ብሓይሊ እንተተመርዓወት፣ ልባ ግና ምስ መጅኑን ዝነበረ። ዋላ እውን ብጎቦ ልባ ኣብ ሓዳር እንተተቆረነት፣ እምንቲ መርዓት ኮይና ሓዳራ ክትመርሕ ዝወሰነት። ነዚ ዜና ዝሰምዐ መጅኑን ኣዝዩ ነብዐ፣ ሓዘነ፣ ልቡ መሊሳ ተሰብረት። ፈጺሙ ናብ ኣዲኡ ኣቦኡ ንገዝኡ ከይምለስ ወሰነ። ኣደን ኣቦን ንወዶም ልዕሊ ዓቐን ናፈቑ። ተመሊሱ ክመጽኣሎም ንፈጣሪኦም ደጋጊሞም ተማሕጸኑ። ቀትሪ ኮነ ለይቲ ናብ ደገ ኣማዕደዉ። ዝኾነ ወዲ ኣብ ኣፍ ደገ ገዝኦም ዝረገጸ ንሱ እንዳመሰሎም ሓቒፎም ክስእሙ ክንደይ ግዜ ሓፍ ኮፍ ዘይበሉ። ሕሉፍ ሓሊፎም ሓደ መዓልቲ ይመጽእ ይኸውን እንዳበሉ ተስፋ ብምግባር ኣብቲ እግሪ ናይ ጀርዲኖ መዓልታዊ መግቢ ይገድፍሉ ዝነበሩ። ኮይኑ ግና መጅኑን ተበልካ ወይከ ድሕሪ ላይላ እንታይ ከይተርፈኒ ዝበለ እዩ ዝመስል በታ ዝተሸረባ ደኣ ሕልም በለ። ልቢ ዝትንክፍ ናይ ፍቕሪ ግጥምታት እንዳገጠመ ምስ ዋላ ሓደ ሰብ ከይተዛረበ ናብራ በረኽኡ በይኑ ባዕሉ ንዝገጠሞ ግጥምታት እንዳስተማቐረ ንንውሕ ዝበለ ግዜ ኣብቲ ምድረ በዳ የሕለፈ። ምሸት ምሸት ውሽጡ ተጎዲኡ ከም ዘሎ ዝተረድኡ እንክመስሉ ወይ ነቲ ግጥምታቱ የስተማቕርዎ ኮይኖም መርዓ ናቱ ክኸፍሉ ዝደልዩ ዝመስሉ እንስሳታት ከቢቦም ካብ ክፋእ ዝሕልዎ ዝነበሩ። ንመጅኑን ካብን ናብን ከተማ ተጓዓዝቲ ስሕት ኢሎም ይርእይዎ ዝነበሩ። እቶም ተጓዓዝቲ ክዛረቡ ከለዉ መጅኑን ግዜኡ ዘሕልፎ ነቲ ግጥምታቱ ዓው ኢሉ ብምድጋም ብነዊሕ ዕንጸይቲ ገይሩ ኣብ ሑጻ ዝተፈላለዩ ጽሑፋት ብምጽሓፍ ናይ ብሓቂ ዝተሰበረ ልቡ ናብ ጽላለ ኣድሂብሎም ዝብሉ። ድሕሪ ብዙሕ ዓመታት ህይወት ብኸምዚ እንዳቐጸለት፣ ትጽቢት ዝኸፍኦም ኣዲኡን ኣቦኡን ከምታ ዝናፈቖ ብናፍቖቶም ዝኣክል ከይረኣይዎ ካብዚ ዓለም ተሰናበቱ። ነዚ ምስ ፈለጠት ላይላ ንክብሩ ክትብል ክነግሮ ኣለኒ ስለ ዝበለት ዝነግራላ ሰብ ከም ሕሱም ከተናድስ ጀመረት። ኮይኑላ እውን ድሕሪ ክንደይ ንሓደ ኣረጊት ሰብኣይ ስለ ዝረኸበት ለሚና ለማሚና ኣብ እግሩ ወዲቓ ነቲ መልእኽቲ ንከብጽሓላ ምስ ተወከሰቶ እንተ ረኺበ ደኣ ክፍትን ኢሉ ተሰማሚዑ ናብ ጉዕዞኡ ዝቐጸለ። ኮይኑ እውን ሓደ መዓልቲ እቲ ኣረጊት ሰብኣይ ፊት ንፊት ምስ መጅኑን ሃንደበት ዝተራኸቡ። ከምቲ ዝተባህሎ መልእኽቱ ኣብጽሐ። ነዚ ምስ ሰምዐ ብጣዕሚ ሓዘነ ነብዐ። ንስድርኡ ዋላ ሓንቲ መዓልቲ ብዘይምርኣዩ ተጣዕሰ። መርኣያ ናቱ ኸኣ ክሳብ ዕለተ ሞቱ ምስ ዋላ ሓደ ሰብ ብጌጋ ከይተራኸበ ክነብር ምስ ነፍሱ ተሰማሚዑ መሊሱ ኣርሒቑ ተሰውረ። ድሕሪ ገለ ዓመታት ሰብኣይ ላይላ ምስ መተ፣ ላይላ መወዳእትኡስ ብልቢ ምስ ተፍቅሮ ትፈትዎ ሰብ ንሓዋሩ ክትነብር ተስፋ ገበረት። ኮይኑ ግና ዘሕዝን ነገር ኮይኑ በቲ ናቶም ባህሊ መሰረት ሰብኣይ ዝመታ ሰበይቲ ንክብሪ ሰብኣያ ክበሃል ምስ ዝኾነ ካልእ ሰብ ክትተናኸፍ ይኹን ክትምርዖ ወይ ክትወጽእ ን2 ዓመት ኣይፍቀድን ዝነበረ። ዋላ እኳ ንብዙሕ ዓመታት ተፈላለዩ ይንበሩ ደኣ እምበር፣ እዘን 2 ዓመታት ግና ንላይላ ልዕሊ ዓቐን ነቲ ብልቢ ትፈትዎ መጅኑን ከይረኣየት ንክተሕልፎ ከበዳ። ናይ ናፍቆት እሳተ ጎመራ ለብለባ ተመለጠት፣ ዝተረፋ የብላን። መርኣያ ናቱ ላይላ ብስብርቲ ልባ ንከይትምለስ ነቲ ምእንቲ ፍቕራ ክብል ወዲ በረኻ ዝኾነ መጅኑን ከይረኣየት ረኸበት። ትንፋሳ ጸጥ በለት። ከደት ተፈለየት፣ ንከይትምለስ ኣርሒቓ ገሸት። እወ ላይላ ሞተት። ኣብ ዘይኣመነትሉ ዘይደለየቶ ሓዳር ተቖሪና ዓመታት ድሕሪ ምሕላፍ ምስ ትፈትዎ ሰብ ፍቕሪ ከየስተማቐረት ላይላ እወ ከደት፣ እወ መተት። ዜና ሞት ናይ ላይላ ንፋስ ኮይኑ ኣብ እዝኒ መጅኑን ኣብቲ ዝነበሮ ምድረ በዳ በጽሐ። ብቕጽበት መጅኑን ናብቲ ተቐቢራትሉ ዝነበረት ቦታ ተጓዕዘ። ልቡ ንኸይትጽገን ፈቐድኡ ከም ዘይትእከብ ኮይና ፋሕ ብትን በለት። ሓዘነ፣ ነብዐ፣ በኸየ፣ ኣልቀሰ፣ ደጋጊሙ በኸየ። ሕጂ እውን ደጋጊሙ ኣምሪሩ ኡይ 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 በለ። ክሳብ ትንፋሱ ኢዳ ንሞት የሕሊፋ ትህብ ኣምሪሩ እንዳበኸየ ኣብ ጥቓ መቃብር ላይላ፣ እወ፣ ኣብታ ብልቢ ዘፍቅራ ላይላ፣ ንሱ መቃብራ ከም ዝሓቐፈ መተ። ደጋጊመ ሓለፍኩ በቲ መቃብራ፣ ደጋጊመ ሰኣምኩ ነቲ ዝጸቐጣ። ግና ፍትወተይ መዓስ ኮይኑ ምስቲ ዝወሓጣ፣ ምስኣ እምበር፣ እወ፣ ምስታ ሞት ዝወሰዳ። ደጋጊመ ሓለፍኩ በቲ መቃብራ፣ ደጋጊመ ሰኣምኩ ነቲ ዝጸቐጣ። ግና ፍትወተይ መዓስ ኮይኑ ምስቲ ዝወሓጣ፣ ምስኣ እምበር፣ እወ፣ ምስታ ሞት ዝወሰዳ። ንሎማዓንቲ ሒዘ ዝመጻኹ ነዚ ይመስል ነይሩ። ኣዘናጋዕን መሃርን መሳጢ ዛንታታት ፍቕሪ ካልእን ክትከታተሉ እንድሕር ደሊኹም፣ ካባኹም ዝደለ ሳብስክራይብ ጌርኩም ናይ ደወል ምልክት ክሊክ ምግባር ጥራሕ እዩ እንዳበልኩ፣ ከም ቀደምኩም ሃናጺ ርእይቶ ኣብ ታሕቲ ጸሓፉ። እቶም ላይክ ዘይገበርኩም ላይክ ግበሩ። ብካልእ ትሕዝቶ ክሳብ ንራኸብ ኣኣብ ዘለኹሞ ሰላም፣ ቅሳነት፣ ጥዕና፣ ዓወት፣ ፍቕሪ፣ ኣሳልጦ እንዳተመነኹ፣ ቅድሚ ምፍላይ ግና እስኹም ከ ምእንቲ ተፍቅርዎ ሰብ ጾምኩም ምሓደርኩም ዶ? ኣብ ታሕቲ ኮመንት ጸሓፉለይ። ሰሰናዩ።